ሰላም ሰላም ከመይ ኣለኹም ክብራት ተኸታተልተይ ኣነ እኳ ሰላም እየ እግዚኣብሔር ይመስገን ከምቲ ኣነ ሰላም ዘለኹ ሰላም ክትህልው እንዳተመነኹ ባርኸ ስለ መዓልቲ እንኳዕ ኣብፅሐኩም እየ ክብለኩም መፅአ ንበዓል ፋሲካ እንኳዕ ብሰላም ኣፅሐና ኣብፅሐኩም ክብለኩም ይደሊ ንኩልኹም ህዝበ ክርስትያን ኣመንቲ ህዝበ ክርስትያን ደቂ ተዋህዶ ኣሕዋተይ ንኩልኻትክን እንኳዕ ኣብፅሐክን እንኳዕ ኣብፅሐና ናይ ንስሃ ዘመን ይግበረልና ፈጣሪ እናበልኩ ኩልኹም በብዘለኹምዎ ኣብ መላእ ዓለም ዘለኹም ተጋሩ ፈተውቲ ተጋሩን ኩልኹም ህዝቢ ኣመንቲ ክርስትና ደቂ ተዋህዶ ኩልኹም እንኳዕ ኣብፅሐኩም እንኳዕ ኣብፅሐና እናበልኩ ንእሽተን ምስኣ ሒዘያ ዝመፃኹ ከዓ ማለት እዩ ናይ ኣውደ ዓመት ምግቢ እናሰራሕኩ ነይረስ ኣነ ከዓ ቀሪፀ ኣጋጣሚ ቀሪፀዮ ከቕርባ ኢለ ቀሪፀዮ ማለት እዩ በዚ ኣጋጣሚ ኣብ ስደት ዘለኽን ኣሕዋተይ ብሰላም ንዓድኽን ይመልስክን ፈጣሪ እንዳበልኩ እየ እና ኣነ እኳ ያው ቀስ ኢለ እየ ዝዛረብ ዘለኹ እና ኩልኽን ኣሕዋተይ ኣብ ስደት ዘለና ብሰላም ንዓድና ይመልሰና ናብ ንስሃ ዘመን የብቅዓና ፈጣሪ ካብ ወፂኻ ምትራፍ ይሰውረና ኣብ ስደት ዘለኹም ኩልኻትክን ኣሕዋተይ ብሰላም ንዓድኽን ይመልስክን እንዳበልኩ እምበር ናይ ሎመዓልቲ ከምዚኣ ትመስል ፀብሒ እንዳሰራሕኩ ነይረ ደርሆ እንዳቀረፅክዎ ነይረ ማለት እዩ ኣነ እኳ ኣጋጣሚ ኣብ ስራሐይ ኮይነ ዝቀረፅክዎ ቪድዮ ሒዘ መፅአ ኣብ ስራሐይ ኮይነ እየ እናሰራሕኩ ኣብ ዕረፍቲ ቦታ ኣይኮንኩን ኣብ ስራሐይ ቦታ እየ ምግቢ እንዳሰራሕኩ ቀሪፀዮ ማለት እዩ ናይ ኣውደ ዓመት ምግቢ ሰሪሐ የይብለክን እንጀራ ገዚአ ኩሉ ነገር ኣብ ስራሐይ ቦታ እየ እንዳሰራሕክዎ እኒአኹ እና ሽጉርቲ ምናምን ኩሉ ነገር ቆላልየ ኮሚደረን ሽጉርትን እዩ ዝቆላለ ዘሎ ሕጂ ብደንቢ ቆላልየ ካብኡ ንዕኡ ዝኸውን ቀመማት ከዓ ኣዳልየሉ እኒአኹ ማለት እዩ ቀመም ናይዚ ፀብሒ ማለት እዩ ካብኡ እንቋቑሖ ከዓ በይኑ ኣብሲለ ኣጃሂዘሉ እኒአኹ ማለት እዩ ኩሉ ነገር በርበረ ኣለኒ ኣጋጣሚ ገዚአ ስለ ዝፀናሕኩ በርበረ ገዚአ ፀኒሐ ማለት እዩ ኣሕዋተይ ኣብ ስደት ዘለኽን ብሰላም ንዓድና ይምልሰና ስደት ከቢድ እዩ እና ኣነ እኳ ኣጋጣሚ እዛ ሰበይቲ ጥዕይቲ ስለ ዝኾነት እየ ሰሪሐ እምበር ዘየስራሕኻ እኒሄዋ እየን ብጣዕሚ ርጉማት እኒሄዋ እየን ኣነ ግን እግዚኣብሔር ይመስገን ጥዕይቲ ሓሙያ ኣፂሓትኒ እና ትሪእዮ ኣለኽን ብደንቢ እናቐለኽዎ እኒአኹ ካብኡ ሕጂ በርበረ ኣእትየሉ ማለት እዩ በርበረ ኣእትየሉ ሕጂ ትሪእዮ ኣለኽን ደንቢ እየ እናቐላልኽዎ እኒአኹ ኣጋጣሚ ሰበይተይ ለወፅያትለይ ስለነበረት ደገ በይነ እየ ምስየ ለመዓንትስ ግዘይሰርሖ ኢለ እየ ለመዓልቲ ሰሪሐ ድሩ እየ ሰሪሐዮ እኒአኹ ንኣውደ ዓመት ኢለስ ትለይቲ እየ ስራሕ ኣምስየዮ ማለት እዩ እና ከምዚ ገይረ ሰራሪሐ ይብለክን ካብኡ ንእሽተን ጠስሚ ከእትወላ እየ ማለት እዩ ኩሉ ነገር ገይረሉ እየ ዓንተወይ ሽጉርቲ ኮሚደረ ቅልውልው ኣቢለ ሽጉርቲ ፃዕዳ እውን የእትየሉ እየ ማለት እዩ ካብኡ
ጠስሚ ከዓ ብላዕሊ እንዳኣተኽሉ እኒአኹ ማለት እዩ። ጠስሚ እንዳኣተኽሉ እኒአኹ ሕጂ ከዓኒ እንቋቑሖ ኣብሲለ ፀኒሐ ፀኒሐስ ከእትዎ እየ ማለት እዩ። ሒዚ ወዳዲአ እየ ዘለኹ ኩሉ ነገር ሰሪሐ ወዲአ ማለት እዩ። እንቋቑሖ ኣብ መጨረሻ የእትዎ ኣለኹ ማለት እዩ። ካብኡ ሕጂ እዚ ዝሰሪሐዮ ዝነበርኩ ንእሽተይ ጨና ከይገብር ኢለ ዕጣን እንዳገበርኩ እኒአኹ ማለት እዩ። ዕጣን እንዳገበርኩ እየ ዘለኹ። ደስ ክብል ኣነ ብጣዕሚ እዩ ደስ ዝብለኒ ዕጣን ባይ ዘ ወይ ብጣዕሚ እዩ ደስ ዝብለኒ ስርሕርሕ ኣቢለ ዋላ ባኒ መዓልቲ ይኹን ይገብር እየ ማለት እዩ። ሽምባንዳ ፀብሒ ሰሪሕኻ ገለ ብጣዕሚ እዩ ዝጨኑ። ኣነ እኳ ኣጋጣሚ ኮይኑ ታሕቲ ስለ ዝኾነ እንዳዓፀኹ እየ ነይረ እንዳዓፀኹ ገለ እየ ረአይነ እዚኣ ትመስል እንጀራ ከዓ ረአይነ ባዕለየ ሰንኪተዮ ማለት እዩ። ካብ ጓል ዓመይ ከዓ ፎቶ ክለዓልለስና ረበሸትኒ በቃ ኣረ ሕደጊ ተበልኩ ስታይላ ክሰምዐኒ ካብ ንዕበሊ ምሳይ ተለዓሊለ ኣምፂአ ምሳይ ፎቶ ኣልዒለየ ማለት እዩ። ኣጋጣሚ ኮይኑ እውን ሓንቲ መሓዛይ ኒአተ እንዳ ወደን ትሰርሕ እያ ትፋለጥዋ ረአይዎ ብጣዕሚ እየ ዝፈትዎ እንተን ቆልዑ ብጣዕሚ እየን ደስ ዝብላካ እና ረአይና ንዒ ፎቶ ልዕልኒ ተበልኽዋ እዛ ቆልዓ ኣነ እየ ዘልዕለኪ እናበለት ህልኽ በቃ ካብ ረአይነ እንጀራና ቀራሪብና ንብለኩም ቀራሪብና በላሊዕና ኩሉ ነገር ካብኡ ፎቶ ባዕለየ ቪድዮ ዝቀርፅ ዘለኹ እኳ ረአይዎ ኣብ ስራሐይ ቦታ ኮይነ ከምዚ ይገብር ኣለኹ ማለት እዩ። ብጣዕሚ ደስ ዝብል እዩ እና ብጣዕሚ እዩ ደስ ኢሉኒ በቃ ክብለኩም ብጣዕሚ ደስ ይብለካ።